ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ድማ ንዓና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጠን። ኦ ጎይታ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ ተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። እስመ መሃሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ኢኻ። ንሕሩያትካ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ መድሓኒት ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ፍቕርኻ ዕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ናይ ሰርክ ሊጦን። ኦ ኣብ ኪሩቤል እትነብር ኣምላኽና ብመላእክቲ እትምስገንን እትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደምካና ንስኻ ኢኻ። ምስጋና ቅዱስና ንሓስብ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማንን ተቐበል። ስምካን ፍቅርካን ንሰውን ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ መዓንቀፍን ሓሉ። ነጋርና ካብ ምልሃጽ፣ ኣዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩለን እተን ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ሥላሴ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ተውኅዘትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 እግዚኦ መሐረነ፣ እግዚኦ መሐረነ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲኣነ። ስምዓነ ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘወረድከ እምሰማይ በእንቲኣነ። ኦ ክርስቶስ። ዘተሰቃይከ ቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘተወለድከ እማርያም በእንቲኣነ። ስምዓነ። ኦ ክርስቶስ። ዘሰቀልከ ውስተ ስምዓነ ኣምላክነ ወመድኃኒነ። ኦ ዘተጠብለልከ በአጽርቅት በእንቲኣነ። ስምዓነ። ኦ ክርስቶስ። ዘተከደንከ ስምዓነ ኣምላክነ ወመድኃኒነ። ኦ ዘተገዘርከ አመ ሰሙን ዕለት በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘልህቀ በበህቅ በእንቲኣነ። ስምዓነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘተመከርከ በገዳም በእንቲኣነ። ኦ ክርስቶስ። ዘዓረገ። ስምዓነ ኣምላክነ ወመድኃኒነ። ዘአንሰብሰብከ ውስተ ገዳም በእንቲኣነ። ክርስቶስ። ስምዓነ ኣምላክነ ወመድኃኒነ። ዘሐጸብከ እግረ አርዳኢከ። ክርስቶስ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ በእንቲኣነ። ክርስቶስ። ስምዓነ ኣምላክነ ወመድኃኒነ። ዘሐተቱከ ከመ ሰራቂ ወፈያት በእንቲኣነ። ክርስቶስ። ስምዓነ ኣምላክነ ወመድኃኒነ። ዘጸፍዑከ መልታሕቴከ በእንቲኣነ። ክርስቶስ። ስምዓነ ኣምላክነ ወመድኃኒነ። ዘቀሠፉከ ዘባነከ በእንቲኣነ። ክርስቶስ። ስምዓነ ኣምላክነ ወመድኃኒነ። ዘተኰራዕከ ርእሰከ በእንቲኣነ። ክርስቶስ። ስምዓነ ኣምላክነ ወመድኃኒነ። ክርስቶስ። ዘአጾሩከ ጾሩከ መስቀለ በእንቲኣነ። ኦ ክርስቶስ። ዘቀነዉከ እደዊከ። ስምዓነ ኣምላክነ ወመድኃኒነ። ኦ ዘሰቀሉከ ዲበ ዕፅ በእንቲኣነ። ኦ ክርስቶስ። ዘአስተዩከ። ስምዓነ ኣምላክነ ወመድኃኒነ። ኦ ዘተዓገሥከ ጽዕለተ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘረገዙከ ገቦከ በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘአውረዱከ እመስቀል በእንቲኣነ። ኦ ክርስቶስ። ዘወደዩከ ውስተ ዘገነዙከ። ዘገነዙከ ኒቆዲሞስ። ስምዓነ ኣምላክነ ወመድኃኒነ። ኦ ዘወደዩከ ውስተ ዝህር በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘዐረገ ውስተ ሰማያት በእንቲኣነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ዘትመጽእ ዳግመ በስብሐት በእንቲኣነ። ኦ ክርስቶስ። ክርስቶስ። ስምዓነ ኣምላክነ ወመድኃኒነ። ኦ ተስፋሆሙ ለኵሎሙ ኣጽናፈ ምድር። ኦ ክርስቶስ። ስምዓነ ኣምላክነ ወመድኃኒነ። ኦ ተስፋሆሙ ለኵሎሙ ኣጽናፈ ምድር። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ በተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ተአረምሙ አውሥኡ ማርያም። በቃለ ስብሐት ጸውዑ ወአጽምኡ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል ማርያም ብሩክታ ማርያም ሠናይት ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጻሕኩ ተማኅፀን ምህላነ ስማዕ ኣምላክነ። እግዚአብሔር አብ ኣዜ ኵሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስረይ ለነ። በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ለጻድቃን ምግባሮሙ ትምህሮሙ ለነሰ ለለ ዓለመ ምግባረ ሠናይ ለእመ መሃርነ ውእተ ኃቢረ ትሰመይ። መሐረነ ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ። ሃሌሉያ። ተሣሃለነ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘንተ። ምሕረትከ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ። ከሃሊ። ዘውስተ። ለአምላክነ ጻድቅ እስመ ጽድቅ ቃሉ። ተሣሃሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሣ። ሃሌሉያ። አትሏቶ ይደ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ ተስፋየ። ኣኮ እግዚአብሔር። ውስተ እዴከ እግዚኦ ኣማሐፅን ነፍስየ። ኣበ ኣምላከ ኣማሐፅን ነፍስየ። ኣበ ንጉሠ ስብሐት። ኣማሐፅን ነፍስየ። ለእግዚእየ። ወአምላኪየ። ኣማሐፅን ነፍስየ። ኩሉ ምግባር እኩይ። ኀበ ኣምላከ ምሕረት። ኣማሐፅን ነፍስየ። ኀበ ንጉሠ ስብሐት። ኣማሐፅን ነፍስየ። ለእግዚእየ ወአምላኪየ። ኣማሐፅን ነፍስየ። ኩሉ ምግባር እኩይ ኣድኅና ለነፍስየ። ኀበ ኣምላከ ምሕረት። ኣማሐፅን ነፍስየ። ኀበ ንጉሠ ስብሐት። ኣማሐፅን ነፍስየ። ለእግዚእየ ወአምላኪየ። ኣማሐፅን ነፍስየ። ኩሉ ምግባር እኩይ ኣድኅና። ኀቡ። ንስአሎ። ናስተምህሮ። ለአምላከ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሳነዎ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን አስታጥቄ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን። ንሕነ ኀቤከ። ወበከመ ዐቀብከነ እምነግህ እስከ ሠርሕ ዕቀበነ እግዚኦ እምሠርክ እስከ ነግህ። በከመ ዐቀብከነ እምነግህ እስከ ሠርሕ ዕቀበነ እግዚኦ። ወበከመ ዐቀብከነ እምነግዕ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለእዝራ። ተወከፍ ምህላነ ሰላመከ ሀበነ ወማእከሌነ ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት። ረገጸ ምድረ አንሥአ ሙታን አባ ጊዮርጊስ በሰላም አርአወ መንግሥተ ክብር ወረሰ። ሣህለነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ድንግል እሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰላም ወጸልይ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሠራ ለማርያም ወይቤላ ትወልዲ ወልደ ወይነግሥ ቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይ ነግርየ መዓዛ አፉሃ ከመ ኮል ወኵሉ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ፣ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል ናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት። ወለወልዳ አምልኮ ወስግደት ወሰማያት ወበቀላያት ለዓለም ዓለም። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔሁ ወእምነ ኩልክሙ። መሐረነ ክርስቶስ። ክርስቶስ። መሐረነ ክርስቶስ። በእንተ ማርያም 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 መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት። በእንተ መላእክት መሐረነ ክርስቶስ። በእንተ መላእክት። በእንተ ነቢያት መሐረነ። መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ በአርያም። ሰአሊ ለነ ማርያም። ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ገበርነ ማርያም። እግዚኦ አብዝኅ ምሕረተከ በላዕሌነ። እግዚኦ አብዝኅ መዓተከ እምኔነ። እግዚኦ ቀቦሙ ለኵሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኵሎም ክርስቶሳውያን። እግዚኦ ዕቀብ ለርእሰ ሊቃነ ጳጳሳት ኣቡነ እንጦንዮስ እግዚኦ ለጳጳስነ መቃርዮስ እግዚኦ ለሃገሪትነ ኤርትራ እግዚኦ ለዛቲ እግዚኦ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምሰልና፣ መንግስተ ሰማይ ኣውርሰና። ከምቶም ተዓረካዮም ተዓርቀና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ጸብቐልና። ትሰምዕ ኣምላኽ ምዃንካ፣ ትምለስ ኣምላኽ ምዃንካ፣ ትኽፈት ኣምላኽ ምዃንካ ፈሊጥና ኣብ ቤትካ ተረኺብና። ንኳኳሕ ኣለና ክፈተና፣ ንጽውዕ ኣለና ስምዓና፣ ንልምን ኣለና ድማ እግዚኣብሔር ኣምላኽና ለመናና ሃበና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ኣድሕነና እምበር ካብ ፈተና ኣይተእትወና። ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ሓጢኣትና ኣስተርየልና፣ ጸጋ ዝተመልኣ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልና ለምንልና። ሓጢኣትና ንኣብ ወልድ መንፈስ ቅዱስ ክብሪ ምስጋና ኩሉ ሳዕ ንዘለኣለም ኣሜን። ሰላም። ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻ ትገብሮ ዘለኹም ኩነታት ምኽንያት ጻድቃን እንደገና ነዚ ንስኻ ትገብሮ ዘለኹም ሰብ ኩሉ እንደገና ነዞም ኩነታትኩም ግና ዝርእያ ኣምላኽኩም ሰማዕ ዘላዛ ዘካናና እውን ዜና። ሉቃስ ወልደ ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታና ድማ ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና በደሎም ንሓድገሎም፣ በደልና ረሳዕና፣ ካብ ኩሉ ክፉእ ኣድሕነና፣ ናብ ፈተና ኣይተእትወና፣ ናይ ገድልን ሓይልን ክብርን ንዘለኣለም ኣሜን። ኦ እግዝእትየ ማርያም፣ ብናይ ቅዱስ ንኣብ ወንጌለ መንግስት፣ መንግስተ ወጽድቆ ዘአውፈየ ናአውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 21 ካብ ቁጽሪ 5 ክሳብ 11። ሓያሎ ብዛዕባ ቤተ መቕደስ ብጽቡቕ ኣእማን ዘውድቕዎ ስልማት ተሰሊሙ ከም ዘሎ ክዛረቡ ከለዉ፣ ንሱ፣ "እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻ እየን" በለ። ንሳቶም ከኣ፣ "መምህር፣ እዚ መዓስ እዩ ዝኸውን? ኣጋ ዝኾነሉኸ ትእምርቱ እንታይ እዩ?" ኢሎም ሓተትዎ። ንሱ ኸኣ፣ "ኣነ እየ እቲ ዘመን ከኣ ቀሪቡ እዩ" እናበሉ ብስመይ ብዙሓት ክመጹ እዮም። ደድሕሪኦም ኣይትስዓቡ፣ ከይትስሕቱ ተጠንቀቑ። ብዛዕባ ውግእን ዕልወትን ተሰማዕኹም ኣይትሰንብዱ። እዚ ቅድም ክኸውን ብግዲ እዩ እሞ፣ መወዳእታ ግና ብኡ ብኡ ኣይከውንን እዩ በለ። ሽዑ በሎም፣ ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦታኡ ድማ ጥሜትን ፈራን ዓብዪ ምንቅጥቃጥ ምድርን ክኸውን እዩ። ካብ ሰማይ መፍርህን ዓብዪ ትእምርትን ክኸውን እዩ። ሰማይ ካብ ኦሪትን ነቢያትን ሓንቲ ቃል ሰማይ ምድሪ ክሓልፍ ከሎ ደቀ መዛሙርቱ ንኣምን ቃለ ቅዱስ ወንጌል። ኪዳን ሰማይ መስዋዕት ዘሰርከ ዘነገረ እግዚእነ አምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ዘይመውት ዘተወልደ እማርያም። ድንግል ተሣሃለነ ቅዱስ። ቅዱስ ኃያል ሕያው ዘይመውት ዘተጠምቀ በዮርዳኖስ። መስቀል ተሣሃለነ እግዚኦ ቅዱስ። ዘይመውት ስእለት። ውስተ ሰማያት ወነበረ በየማነ አብ። በስብሐት። ዐርገ ስብሐት ውስተ ሰማያት ወነበረ በየማነ ይኮንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ወዘልፈኒ ወለዓለም። ኣሜን ወኣሜን። ለይኩን ለይኩን ቅዱስ ሥሉስ እግዚአብሔር። ለእግዚአብሔር የሃሉ ምስሌክሙ። መድሓን ነፍስና እንተኾንካ ዘይትልወጥ ንዓኻ ንኣብ መሰረት ሰባትን ዓቃቢ ኣልባብናን ዕልምናና ዘብራህኻልና ጸልማት ሕልና ርሒቅካ ብናትካ ኣእምሮ ዝኸለልካና ንስኻ ኸኣ ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ክሓድስ ካብ ትእዛዝካ ድማ ስሕተታት ጠፈ ነቲ እተፈለለኻዮ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኣሎና ሊቃነ መላእክት ብዘየቋርጥ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጎይታ። ኣጋእዝቲ ብኣኩቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቁርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ህይወት ጎይታ ንዓኻ ከም ማዕሙቕ ልብና ሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርንጭንቕ መንፈስ ስለ ዘይበለ ነቶም ተሰዱ ዝቕበሎምን ዝረድኦምን እቶም ረግረግ ሓጢኣት ተዋሒጦም ምሳኸይ መድሓኒ ንጥሙያት ዝዓሊ ንግፉዓት ዝበቀለሎም ዓርክመናን ጻድቃን ዝምስክረሎም ንምጽዓን ማደርያኦም ብጽድቂ ንዝጽውዕዎ ሰማይ ንመበለታት ከዳን ዘኽታማት ዝኣሊ ነታ ምራብ ምስጋና እምነትን መንፈስና ጸጋን ሓይልን ክትከውን ተኸለ ቤተክርስትያን ቁን መራዘት። ኦ ጎይታ፣ ና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ፍቁር ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ዓለም። ዘፈቱ ስብሐት ለዓለመ ዓለም። ካልእ። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ ለኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ወዲ ሰብ መወዳእትኡ እንተጸበቐ እዩ፣ መወዳእታ ኩልና ጸብቐልና። ጸሎትና ለመናና ሰሚዕኻ መዓት ኣቑርረልና፣ ምሕረት ኣውርደልና፣ ኩሉ ነገርና ቀይረልና፣ ዝጎበጠ ኣቕንዓልና፣ ዝመረረ ጥመልና፣ ዝኸፍአ ጸብቐልና፣ ዝጎበጠ ኣቕንዓልና፣ ኣቕንዓልና፣ ዝጸልመተ ድማ ኣብርሃልና። ቅዱስ እግዚኣብሔር ኣምላኽና፣ ኩሉ ነገር ልዕሊ ዓቕምና ኮይኑና ኣሎ እሞ ንዓኻ ኣሕሊፍና ንህበካ ኣለና። እዚ ኣብ ሃገርናን ጎረባብትናን ከባቢናን ዘሎ ውግእን ወረ ውግእን ንስኻ ኣቑርረልና፣ ሰላም ሃበና፣ ምሕረትካ ለኣኸልና። ቅዱስ እግዚኣብሔር ኣምላኽና፣ ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ እምነት ዝሰኣቱ ፍትሓልና፣ ፋሕ ዝበለ ኣክበልና፣ ኣብ ጸበባ ዘለዉ ድማ መሰረፉ ተራድሎም። ናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእክቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ ብህይወት ብጥዕና ደው ኣቢሉ ነዛ ሰዓት እዚኣ ድማ ኣብ ዘዘለናዮ ኮይንና ንምስጋና፣ ንጸሎት፣ ንምህልላ እነቕሓላ እግዚኣብሔር ስለ ዝሓገዘና ክብርን ምስጋናን ንዕኡ ይኹን። ኣቐድም ኣቢልና ወንጌል ሉቃስ ምዕራፍ 21 ካብ ቁጽሪ 2 ክሳብ 11 ኣንቢብና ነርና። ደጊመ ከንብቦ እየ። ሓያሎ ብዛዕባ ቤተ መቕደስ ብጽቡቕ ኣእማን ብዘውደቑዎ ስልማትን ተሰሊሙ ከም ዘሎ ክዛረቡ ከለዉ ንሱ፣ እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻ እየን በለ። ንሳቶም ድማ፣ መምህር፣ እዚ መኣዝ እዩ ዝኸውን? ኣጋ እዚ ዝኾነሉኸ ትእምርቲ እንታይ እዩ? ኢሎም ሓተትዎ። ንሱ ኸኣ፣ ኣነ እየ፣ እቲ ዘመን ከኣ ቀሪቡ እዩ እናበሉ ብዙሓት ብስመይ ክመጹ እዮም እሞ፣ ደድሕሪኦም ኣይትስዓቡ፣ ከይትስሕቱ ተጠንቀቑ። ብዛዕባ ውግእን ዕልወትን እንተሰማዕኩም ኣይትሰንብዱ። እዚ ቅድም ክኸውን ብግዲ እዩ እሞ፣ መወዳእታ ግና ኣብ ብኡብኡ ኣይከውንን እዩ በለ። ሽዑ በሎም፣ ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥሜትን ፍራን ዓብዪ ምንቅጥቃጥን ምንቅጥቃጥ ምድርን ክኸውን እዩ፣ ካብ ሰማይ እውን መፍርሕን ዓብዪ ትእምርትን ክኸውን እዩ በሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና እምበኣር ካብዚ ሕጂ ዘንበብናያ ምዕራፍ ቁጽሪ 8 ብዙሓት ብስመይ ክመጹ እዮም፣ ደድሕሪኦም ከይትስዕቡ ከይትስሕቱ ተጠንቀቑ ዝብል ኣርእስቲ ክንርኢ ኢና። ብዙሓት ብስመይ ክመጹ እዮም፣ ደድሕሪኦም ከይትስዕቡ፣ ደድሕሪኦም ኣይትስዓቡ፣ ከይትስሕቱ ተጠንቀቑ። እዚ ክብሎም ከሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲሞም ንሳቶም እንታይ ኢሎሞ? ብዛዕባ ቤተ መቅደስ፣ ብዛዕባ ጽባቄኣ፣ ብዛዕባ ምስላማ እዮም ነጊሮሞ። ንሳቶም ዘደንቕ ክዛረቡ ከለዉ ንሱ ድማ ዘሰንብድ እዩ ተዛሪብዎም። ንሳቶም በቲ ኩን ኣብ ቅድሚኦም ዘሎ ክዛረቡ ከለዉ ንሱ ግና ጎይታ ገና ብድሕሪኡ ዝኸውን ከይኮነ ከሎ ይነግሮም ነይሩ። ንሳቶም ብዛዕባ ጽባቐ ቤተ መቅደስ ይዛረብዎ ነይሮም። ንሱ ግና ብዛዕባ መወዳእታኣ ከም ዝኸፍእ ይነግሮም ነይሩ። ንሳቶም ብዛዕባ ምህናጽ ተዛሪቦሞ፣ ንሱ ድማ ብዛዕባ ምፍራሳ ይዛረቦም ነይሩ። ሰብ ኣብ ቅድሚኡ ዘሎ፣ ሰብ ናይ ሎሚ እምበር ናይ ጽባሕ ኣይርእን እዩ። ሰብ ናይ ቀረባ እምበር ናይ ርሑቕ ኣይርእን እዩ። ጎይታ ግና ኣርሒቑ ንመጻኢ ንሳቶም በቲ ቅድሚኦም ተሃኒጹ ዘሎ ክድነቑ ክዛረቡ ተደኒቖምሲ ጎይታ ድማ ከድንቐሎም ኢሎም ክዛረቡ ከለዉ ጎይታ ግና ዘደንቕ ዘይኮነ ዘሰንብድ፣ ብዛዕባ ምህናጻ ዘይኮነ ብዛዕባ ምፍራሳ፣ ብዛዕባ ጽባቄኣ ዘይኮነ ድማ መወዳእታኣ ብዛዕባ ምኽፍኣ እዩ ይዛረቦም ነይሩ። እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣርሒቑ ንመጻኢ መንደቕ ህንጻ ዘይኮነስ ካልኦት ነፍሲ ህንጻ ስጋ ቤተ መቅደስኩም ዘፍርሱ፣ ምሳይ ዘበኣስኹም፣ ብስመይ መጺኦም ዘስሕቱኹም፣ ካባይ ዝፈልዩኹም ክመጹኹም እዮም እሞ ከይትስሕቱ ተጠንቀቁ። ደድሕሪኦም ድማ ከይትስዕቡ እንሆ ከይኮነ እንታይ ኣቐዲመ እነግረኩም ኣለኹ። እዚ ኣብቲ እዋን እቲ ጎይታ ክዛረቦ ከሎ ከም ትንቢት ነይሩ። ሕጂ ግና ይፍጸም ይኸውን እዩ። ኣብ ዘመነይ ኣብ ዘመንኩም እንሪኦ እንሰምዖ ዘለና እሞ ጎይታ ውግእን ወረ ውግእን፣ ህዝቢ ናብ ህዝቢ፣ መንግስቲ ናብ መንግስቲ፣ ኣብ በቦትኡ ጥሜትን ፌራን ዓብዪ ምንቅጥቃጥ ምድርን ክኸውን እዩ እናበለ ክነግረና ከሎ ጎይታ እዚ መፍርሒ ድዩ? ኣይኮነን። እንታይ ደኣ መጠንቀቕታ እዩ። ኣዋጅ ነጋሪት እዩ። ምስ ኮነ ከይንስንብድ፣ ምስ ኮነ ድማ ከይንርዕድ ክኸውን ምዃኑ፣ ክፍጸም ምዃኑ፣ ኣብቲ እዋን እቲ ድማ ብዙሓት ብስመይ ክመጹኹም እዮም እሞ ደድሕሪኦም ኣይትስዓቡ፣ ከይትስሕቱ ድማ ተጠንቀቑ። ካልኣይ መልእክቲ ጳውሎስ ናብ ጢሞቴዎስ ምዕራፍ 3 ቁጽሪ 13፣ ጳውሎስ ነቲ ናይ መንፈስ ወዱ ንጢሞቴዎስ እንታይ ኢሉ? እቶም እኩያት ሰባትን ጠበርትን ግና እናስሓቱን እናስሓቱን ናብ ዝገደደ ክበጽሑ እዮም። ካልኣይ ጢሞቴዎስ ምዕራፍ 3 ቁጽሪ 13፣ እቶም እኩያት ሰባትን ጠበርትን ግና እናስሓቱ ጥራሕ ኣይኮነን፣ እናስሓቱን እናስሓቱን ናብ ዝገደደ ክበጽሑ እዮም። እዚ ምስ ናይ ጎይታ እንታይ እዩ ዝመሳሰል? ብዙሓት ብስመይ ክመጹ እዮም፣ ደድሕሪኦም ከይትስዕቡ፣ ከይትስሕቱ ተጠንቀቑ። ሃዋርያ ጳውሎስ ድማ እናስሓቱን እናስሓቱን እኩያት ሰባትን ጠበርትን ክመጹ እዮም፣ ናብ ዝገደደ ድማ ክበጽሑ እዮም። መን እዚኦም እንታይ ክንገብረሎም ዘለና? ክንጎርሓሎም፣ ክንጥንቀቐሎም። ብዘረብኦም ኣይኮናን ነላልዮም፣ ዘረብኦም ጥዑም እዩ፣ እንታይ ደኣ ብፍሪኦም። ምክንያቱ ክርስትና ብዘረባ ዝፍለጥ ኣይኮነን፣ ክርስትና ብፍረ እዩ ዝልለ። ናይ ክርስቶስ ምዃን ብብዙሕ ምዝራብ ኣይኮነን፣ እንታይ ደኣ ብብዙሕ ምፍራይ እዩ ዝፍለጥ። ኣብ ወንጌል ማርቆስ እውን ጎይታ ባዕሉ ክዛረብ ከሎ፣ ወንጌል ማርቆስ ምዕራፍ 13 ቁጽሪ 5ን 6ን፣ ኢየሱስ ከኣ ክብሎም ጀመረ፣ ሓደ እኳ ከየስሕተኩም ተጠንቀቑ። ብዙሓት ኣነ እየ እናበሉ ብስመይ ክመጹ እዮም እሞ ንብዙሓት ከኣ ከስሕቱ እዮም። ማርቆስ 13 ቁጽሪ 5ን 6ን። ሓደ እኳ ከየስሕተኩም ተጠንቀቑ። ብዙሓት ኣነ እየ እናበሉ ብስመይ ክመጹ እዮም እሞ ንብዙሓት ከኣ ከስሕቱ እዮም። ብዙሓት ከም ዝስሕቱ ይንገረና ኣሎ። ኣብዚ እዋን እዚ ንብዙሓት ሰባት ፈተነ ወይ ዕንቅፋት ኮይኑና ዘሎ እንታይ እዩ? ስም ኣምላኽ እንድዮም ዝጽውዑ፣ ኢየሱስ ኢየሱስ እንድዮም ዝብሉ። ዋ፣ ከስሕቱ፣ ቀይናን መገዲ ክምህሩ እንተኾይኖም ደኣ እሞ ስም መን ክጽውዑ? ስም ካልእ ተጸዊዖም ደኣ ጌና ከለዉ ክንርሕቆም እንዲና። ካልእ ጥቕሲ ተጠቒሶም ደኣ ሽዑ ንሽዑ ክንፈልጦም እንዲና። ግናኸ ኣነ እየ እናበሉ ክመጹ እዮም። እሞ ፈቲና ጸሊእና እቲ ዝመጽእ፣ እቶም ዝመጹ ብስም መን እዮም ዝመጹ እዩ ዝብለና ዘሎ? ብስመይ እዮም ዝመጹኹም። እሞ ከይትስሕቱ ተጠንቀቑ፣ ንብዙሓት ከኣ ከስሕቱ እዮም። ሎሚ ዓለምና ብነቢያት ኢና በሃልቲ እኮ እያ ተዘሪኣ ዘላ። ሰብ ድማ ድሕሪኦም ድማ ይውሕዝ። ከምዚ ናይ ጥርሑ ዕዳጋ ድሕሪኦም ድማ ይስዕብ። እናስሓቱን እናስሓቱን ዝበሎ ሃዋርያ ጳውሎስ ንጢሞቴዎስ ወዱ ሎሚ ንሪኦ ዘለና እዩ። ካብ ቅኑዕ መገዲ ወፂኻ ናብቲ ቀይናን ናብቲ ብዙሓት ዘለዎ ሓቂ ተዘይከውን ዶ ብዙሓት ይኸድዎ ኣለዉ ተባሂሉ፣ ንብዙሓት ግን ክርስቶስ እንታይ ኢልና? ንብዙሓት ከስሕቱ እዮም፣ ንውሑዳት ኣይኮነን ዝብል ዘሎ፣ ንብዙሓት ከስሕቱ እዮም። ሃዋርያ ጳውሎስ እውን ጽቡቕ ገይሩ ደጊሙ ገሊጽዎም ኣሎ። ኣብ ካልኣይ ቆሮንቶስ ምዕራፍ 11 ቁጽሪ 13 ክሳብ 15፣ ከምዚኣቶም ዝበሉ ሰባት ከኣ ሃዋርያት ሓሶት ዝጥብሩ ዓየይቲ ርእሶም ንሃዋርያት ክርስቶስ ዘምስሉ እዮም። ሰይጣን እኳ ንርእሱ ንመልኣኽ ብርሃን የምስል እዩ እሞ፣ እዚ ኣየገርምን እዩ። ስለዚ ኸኣ እቶም ኣገልገልቲ ንርእሶም ኣገልገልቲ ጽድቂ እንተኣምሰሉ ዓብዪ ነገር ኣይኮነን፣ መወዳእትኦም ግና ከም ግብሮም ክኸውን እዩ። ከምዚኣቶም ዝበሉ ሰባት ከኣ እንታይ እዮም? ሃዋርያት ሓሶት እዮም። ዝጥብሩ፣ ንርእሶም ዝዓዩ፣ ናይ ክርስቶስ ሃዋርያት ዘምስሉ፣ ከም ሰይጣን ንኸምስል እንታይ ይመስል ብሎ ኣሎ? መልኣኽ ብርሃን ዝመስል። እዚ ድማ ኣየገርምን እዩ። ስለዚ ኸኣ እቶም ኣገልገልቲ ንርእሶም ኣገልገልቲ ጽድቂ እኳ እንተኣምሰሉሲ ዓብዪ ነገር ኣይኮነን፣ ክገብሩ እዮም፣ ክኸውን እዩ። ግን ኣቐዲመ እንታይ ነገርኩኹም? ተጠንቀቑ። መወዳእትኦም ድማ እንታይ? ከም ግብሮም ክኸውን እዩ። ምኽንያቱ ኩሉ መወዳእትኡ እንታይ እዩ ክኸውን? ከም ግብሩ። ኣብ ራእይ ዮሃንስ እንታይ እዩ ዝብለና? እንሆ ኣነ ንኹሉ ከከም ግብሩ ክፈድዮ፣ ዓስቢ ኣብ ኢደይ እዩ፣ ኣልፋን ኦሜጋን፣ መጀመርታን መወዳእታን፣ ቀዳማይን ዳሕራይን ኣነ እየ ኢሉ። እሞ እዞም እናስሓቱን እናስሓቱን ዝመፁ መወዳእትኦም ከም ግብሮም ክኸውን እዩ። እሞ ሎሚ ሃዋርያት ሓቅን ሃዋርያት ሓሶትን፣ ኣገልገልቲ ሓቅን ኣገልገልቲ ሓሶትን ክንፈልጥ ከነለሊ ሎሚ እግዚኣብሔር መንፈስ ቅዱሱ ልኢኹ ኣእምሮና ይኽፈተልና። ናይ ምስትውዓል መንፈስ ይዓድለና። ኢየሱስ እንድዮም ዝብሉ፣ ጎይታይ ጎይታይ እንድዮም ዝብሉ፣ ዋላ ኩባያ ተወደቖም ካብ ኢዶም እንድዩ ኢየሱሰይ ኮይኑ ይብላ። ነቢይ ኤርምያስ እውን ኣብ ዘመኑ ዝነበረ ከም ዝብለና፣ ኣብ ዘመኑ ኦሪት ማለት ሓድሽ ነገር የለን ኣብ ዓለም፣ እቲ ዝነበረ እዩ። ኣብ ትንቢት ኤርምያስ ምዕራፍ 29 ቁጽሪ 8ን 9ን፣ እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ እቶም ኣብ ማእኸልኩም ዝነብሩ ነቢያትን ጠንቆልትን ብስመይ ሓሶት እዮም ዝንበይልኩም ዘለዉ። ኣነ ኸኣ ኣይለኣኽክዎምን እሞ ብኣታቶም ኣይትጠበሩ። በቲ እትሕልምዎ ሕልምኹም እውን ኣይትተኣመኑ ይብል እግዚኣብሔር። ነቢይ ኤርምያስ እዩ ኣብ ዘመኑ ቀደም ዝብለና ዘሎ። እግዚኣብሔር ጎይታ ሰራዊት ኣምላኽ እስራኤልሲ ከምዚ ይብል ኣሎ፣ እቶም ኣብ ማእኸልኩም ዝነብሩ ዘለዉ ነቢያትን ጠንቆልትን ብስመይ ድማ ሓሶት ዝንበይልኩም ዘለዉሲ ኣነ እንታይ ኣይገበርኩዎምን? ኣይለኣኽክዎምን። ስም መን እዮም ግን ዝጽውዑ? ስም እግዚኣብሔር። ብስም መን ከ እዮም ዝንበዩ? ብስም እግዚኣብሔር። ኣነ ግና ኣይፈልጦምን እየ። እዚኣቶም ነቢያት ሓሶት እዮም፣ ጠንቆልቲ እዮም። ኣነ ኣይለኣኽክዎምን። እሞ ብኣታቶም ኣይትጠበሩ። እንታይ ግበሩ? ተጠንቀቑ። በቲ እትሕልምዎ ሕልምኹም እውን ኣይትተኣመኑ ይብል እግዚኣብሔር ይነግር ኣሎ። ምስትውዓል ምልላይ ግን ናይ መን እዩ? ናተይ ናትኩም እዩ። ዝኾነና ምፍላጥ ግን ናይ መን እዩ? ናተይ ናትኩም እዩ። ካብዚ ንላዕሊ መረዳእታ የለን። ካብዚ ንላዕሊ ክሊር ዝኾነ ቃል ኣምላኽ ንዓይ መጠንቀቕቲ፣ ንዓይ ንዓኹም መጠንቀቕታ ዝኸውን ካብዚ ንላዕሊ የለን። እሞ ናይ ምስትውዓል መንፈስ ይዓድለና። ደግሞ ናብ መልእክቲ ጳውሎስ ናብ ሰብ ኤፌሶን ምዕራፍ 5 ቁጽሪ 6 ሃዋርያ ጳውሎስ እንታይ ይብለና? ብሰብ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ከየስሕተኩም። ብሰብ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ከየስሕተኩም እሞ፣ ቁጥዓ ኣምላኽ ኣብ ልዕለይ፣ ኣብ ልዕሌኹም ምእንቲ ከይወርድ እንታይ ክንገብር ግባኣና? ብኸንቱ ዘረባ ከይንስሕት ክንጥንቀቕ ግባኣና። ብኸንቱ ዘረባ መገድና ከይንሓድግ፣ ብኸንቱ ዘረባ ካብ እምነትና ከይንወፅእ፣ ብኸንቱ ዘረባ ድማኒ ካብቲ ኣምላኽና ዝሓንፀፀልና ጎደና ጽድቂ፣ ጎደና ሓቂ ከይንወፅእ፣ ከይንስሕት፣ ሓደ እኳ ብኸንቱ ዘረባ ኣየስሕትኩም። ኣብ መዕፀዊ መልእኽተይ ኣብ ግብሪ ሃዋርያት ምዕራፍ 8 ቁፅሪ 9ን 10ን፣ ስምዖን ዝበሃል ጠንቋሊ ሰብኣይ ግና ካብ ቀደም ሕጂ ኣብታ ከተማ ነበረ። ንሱ ከዓ ዓብዪ እየ ብምባሉ ንህዝቢ ሰማርያ የስተንክሮም ነበረ። ካብ ንእሽቶኦም ክሳብ ዓብይኦም ኩላቶም እቲ ዓብዪ ዝበሃል ሓይሊ ኣምላኽ እዚ እዩ እናበሉ እንታይ ይብልዎ ነበሩ? ጽን ይብልዎ ነበሩ። ካብዚ ከምዚ የድሕነና። ስምዖን እንታይ እዩ? ጠንቋላይ እዩ ነሩ። ዓብዪ እንተበሎም ብዕብየቱ ድማ ንሰብ ሰማርያ እንታይ ይገብሮም ነበረ? የስተንክሮም ነበረ። መስተንክር ኣይገብሩን እዮም ኣይበለን። ዓብ ነገር ክገብሩ ክልኦም ብስም መን ግን? ብስም እቲ ሓቀኛ ኢየሱስ፣ ብስም እቲ ተፈለልና፣ ብስም እቲ ዋጋ ዝከፈለልና ኣይኮነን። እሞ ካብ ንእሽቶኦም ክሳብ ዓብይኦም ኩላቶም እቲ ዓብዪ ዝበሃል ሓይሊ ኣምላኽሲ እዚ እዩ እናበሉ ጽን ይብልዎ ነሩ። ሓደ ታራ ጠንቋላይ ብዛዕባ ህይወቱ ተሓቲቱ ዘይምልስ፣ እቲ ንሱ ዝገብሮ ዝነበረ ስኒ እዚ ሓደ ሓይሊ ኣምላኽ እዩ ዝግበር ዘሎ ብኡ ኢሎምሲ ጽን ይብልዎን ይሰምዕዎን ይኽተልዎን ይስዕብዎን ነበሩ ይብለና። እሞ ካብዚ ከምዚ የድሕነና። ንምንታይ ከም ንስዕብ፣ ንምንታይ ጽን ከም ንብል፣ ንምንታይ ከም ንሰምዕ ጽን ኢልና ሰሚዕና ድማ ንመን ከም ንስዕብ ሎሚ ክንጥንቀቕ ይግብኣና። ዘመን እንታይ እዩ? ዘመን ፍጻሜ እዩ። እዚ ኩሉ ጽሑፍ ሕጂ ንንብቦ ዘለና ኣብ እዋኑ እንታይ ከም ትንቢት ክኸውን ይኽእል እዩ። ሕጂ ግን ክውን ነገር እዩ። ወግሒ ጸብሒ ንሪኦ ንሰምዖ ዘለና እዩ። ታሪኽ ዘይኮነስ እንታይ ደኣ ህያው እዚ ቃል ኣምላኽ እዚ ዝፍጸመሉ ዘመን እዩ እሞ ሎሚ ኩልና እንታይ ክንገብር ግብኣና? ክንጥንቀቕ ግብኣና። ብኸንቱ ዘረባ ሓደ እኳ ከየስሕተኩም። እትሰምዕዎ ተጠንቀቑ ዝብል ቃል ኣሎ እሞ ሎሚ እንታይ ከም ንሰምዕ ክንጥንቀቕ ግብኣና። ኩሉ ንኣክብ ስእልና። እንታይ ከም ንሰምዕ ሰሚዕና ንመን ከም እንስዕብ እግዚኣብሔር ባዕሉ ይሓግዘና። ብዙሓት ብስመይ ክመፁ እዮም፣ ደድሕሪኦም ከይትስዕቡ ከይትስሕቱ ድማ ተጠንቀቑ። ነዚ ቃል እዚ ምርኩስ ዝኸውን፣ ነዚ ቃል እዚ ድማ ሓጋዚ ዝኸውን ውረድ ኢሉ መሊሱ ድማ እንታይ ኢልና? ህዝቢ ናብ ህዝቢ፣ መንግስቲ እውን ናብ መንግስቲ ክለዓል እዩ። ኣብ በቦትኡ ድማ ጥምየትን ፌራን ዓብዪ ምንቅጥቃጥ ምድርን ክኸውን እዩ። የለን ድዩ ዘሎሚ? ኣሎ እምበር። ሰላም ዘለዋ መንግስቲ፣ ሰላም ዘለዋ ሃገር ሎሚ ኣላ ድያ? የላን። እቲ ምንቅጥቃጥ ምድሪ ንሪኦ ኣለና። እቲ ጥምየት፣ ቆፅሊ ናይ ገረብ ዝብላዕ ተሳእነሉ ከባብን ቦታታትን እውን ኣሎ። ፌራ፣ ምንቅጥቃጥ መሬት በብእዋኑ፣ በብወገኑ፣ በብቦትኡ ኣሎ። እሞ እዚ ቃል እዚ ነቲ ጎይታ ዝበሎ ኩሉ እንታይ እዩ ዝኸውን ዘሎ ንሪኦ ኣሎና። ምንቅጥቃጥ ምድሪ ንርኢ ተሊና፣ ውግእ ንበሎ ውግእ፣ መንግስቲ ናብ መንግስቲ ንርኢ ተደኣ ኣሊና፣ ነቲ ኣቐዲሙ ብዙሓት ብስመይ ክመፁ እዮም እሞ ደድሕሪኦም ከይትስዕቡ፣ ከይትስሕቱ ተጠንቀቑ ዝብለና ድማ ክንጥንቀቕ ይግብኣና። ብስም ካልእ ኣይኮኑን ዝመፁ፣ ብስም ኢየሱስ እዮም ዝመፁ። ብስመይ ክመፁ እዮም። ተተኻኢሎም ንብዙሓት እውን የስሕቱ። እናስሓቱ እናስሓቱ እዮም ዝመፁ። ውዱእ ነገር እዩ። እሞ እቲ ክውን ነገር ንገረና ኣሎ። ነቲ ክውን ነገር ተማሂርና፣ ኣንቢብና፣ ፈሊጥና ድማ ኣብቲ ዘዋፅኣና መገዲ ፀኒዕና ክንነብር ድማ እግዚኣብሔር ንኩልና ይርዳኣና። መንፈስ ቅዱሱ ልኢኹ እቲ ሓቅን ሓሶትን፣ ፅድቅን ሓጢኣትን፣ እቶም ናይ ሓሶትን ናይ ሓቅን ሃዋርያት ፈሊና ኣለሊና ኣብቲ ሓቂ መገዲ ክንጓዓዝ እግዚኣብሔር ንኩልና ይርዳኣና። ጽን ኢልኩም ስለ ዝሰማዕኩምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኩኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ሥላሴ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቅደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካ፣ ጎይታ ጎይታ፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንብኽያተይ። እግዚኦ እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ንብኽያት። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦና ዘይብሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ልበይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ልበይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ንነፍሰይ ጥማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንድኹም ልቢ ዘሐጉስ ምዃን ንነፍሰይ ጥማቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃን ንነፍሰይ ጥማቶ፣ ኣፋ ከፊታ ኣመስጊናቶ። ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ፣ ካብ ምቕማጠይ ተንሲእ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ የንግሰካ። ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ፣ ካብ ምቕማጠይ ተንሲእ ኣብ ቅድሜኻ ተደፊአ፣ ኣምላኽ ኢኻ የምልኸካ፣ ንጉስ ኢኻ የንግሰካ። ነፍሰይ ናብ ኣምላኽ የማን ኣእዳወይ የልዕል ናባኻ፣ ካብ ምቕማጠይ ተንሲእ ኣብ ቅድሜኻ ተደፊአ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእክት እተቐበልካ ተቐበለልና። ብዝማሬ መላእክት እተሓጎስካ እግዚኣብሔር ኣምላኽና ብዝማሬና ተሓጎሰልና። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ብመዝሙር ነመስግነካ፣ ተጸበበና ተኸበደና ድማ ብእምነት ብጸሎት ክንቀርበካ ሓይሊ ሃበና። ቅዱስ እግዚኣብሔር ኣምላኽና፣ እዚ ዘመን ከቢድ ዘመን፣ እዚ ዘመን ስሕታን ዝበዝሓሉ፣ ጥበራ ዝበዝሓሉ፣ ሓሶት ዝበዝሓሉ፣ ዘይኮነ ዝበዝሓሉ ዘመን ኢና ዘለና እሞ ከይንስሕት፣ ኣብ ሓሶት ኣብ ዘይኮነ ከይንወድቕ ድማ እቲ ሓቂ መገዲ ትሕዘና። ከይትስሕቱ ተጠንቀቑ ኢልካና ኢኻ እሞ ክርስትያን ጥንቁቕ፣ ክርስትያን ብልሂ ክኸውን ዘለዎ እሞ ብልሂ ኮይንና ናትካን ዘይናትካን ከነለሊ፣ መልእኽትኻን ዘይመልእኽትኻን ክንፈልጥ ክንመሚ ኣእምሮ ሃበና። መንፈስ ቅዱስ ካልኢካ ገላጺ መንፈስ ቅዱስ ስደደልና። ብኣምሰሉታት ተመልአ ዘመን ኢና ዘለና እሞ ብኣምሰልነት ድማ እስኻ ኣይትርከብን ኢኻ። ንሕና ብዘረባ ኣይኮናን ክትፈልጠና፣ እንታይ ደኣ ብፍሬና ኢኻ ክትፈልጠና እሞ ፍረ ህይወት፣ ፍረ መንፈስ ቅዱስ ንፈሪ ግበረና። ከም ቃልካ ኣንብረና። ክሳዕ ሞት ዝኾነ እውን ናትካ ሰዓብቲ ግበረና። ካብቶም እናስሓቱ ዘስሕቱ ሓልወና። ንሕና ድማ እናስሓትና ከይነስሕት እግዚኣብሔር ኣምላኽና እስኻ ርድኣና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። እንኣትዎ ዘለና ጾም ድማ ጾመ ድሕነት፣ ጾመ ምሕረት ግበረልና። ናብ ሰማይ እንጥምተሉ፣ ኩሉ ኩነታትና ዝጽብቐሉ፣ ዝቐንዓሉ፣ ዝኸበደና ዝቐለሉ ጾምን ጸሎትን ሱባኤን ድማ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን። አንትሙ አበው ካህናት ወዲያቆናት ኅሩያን ሣህሊቁ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ድልዋነ ሰማያት። እግዚኦ መሐረነ ክርስቶስ መልአ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣብ ወልድ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልአ 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ስለ ኩሉ እግዚኣብሔር ምስጋና ይብጽሓዮ።